ካብ ዱባይ ናይ መርዓ ካርዲ ብዝመረጽናዮ ዲዛይን ተሰሪሑ ብፍሉይ መልክዕ መጸ ኣብ ህይወት ዘበነይ ዓብዪ ዘይርሳዕ ብፍጹም ዘይጠፍእ በሰላ ናይ ህይወተይ ከካፍለኩም ውላድ ንወላዲኡ ክንደየናይ ዋጋ ከም ዘለዎ ኣይጠፍኣኩምን ኩለኹም በብገዛኹም እዚ ነገር ትፈልጥዎ ኢኹም ሕዚ ቤተሰበይ በኣይ ተስፋ ቆሪጾም እዮም ተተፈጠረ ነገር ንብዙሕ ሰብ ኣጨኒቑ ንዓይ ድማ ከይትስእ ገይሩ ሰባቢሩኒ ኣነ ብጣዕሚ ጽቡቕ ኣታዊ ዘለንን ብዘለና ኣታዊ ኣይኮነን ንባዕለይ ንኻልኦት ዝኸውን ናይ ባዕለይ ትካል ዘለኒ ዕድመይ ገና መንእሰይ እንትኾን ጽቡቕ በዓል ዕላማ መንእሰየ ኣማን ሰብ እምነተይ ብመስፈርት ዘይቐምጥ ቅልል ዝበለ ጸባይ ኣለኒ ንነብሰይ ብዘለኒ ነገር ዘይኮነስ ሰብ ብምዃነይ ጥራሕ ዝምዝን ብምዃነይ ምስ ብዙሓት ይረዳዳእ እዚ ጸባየይ ሎሚ ጎዲእኒ እዩ ዝኾን ኢለ ይሓስብ ብሓደ ኣጋጣሚ ምስ ሓንቲ ምልክዕቲ ፍቕሪ ሓዘኒ ቁሩብ ተለፋዕኹ ዋላ ተቐራሪብና ጥራሕ ምቅርራብ ዘይኮነስ ብፍቕሪ ዓቢድና ብሓደ ንርአየሉ ቦታታት በዝሐ ኣብ ምዝንጋዕ ክንድትዋላ ተኾንኩ ናታ ድሌት ንምምላእ ዝበለትኒ ነገር ኩሉ ዝገብር ተኣዛዚኣን ኣፍቃሪኣን ኮይነ ኣብ ፍቕሪ ጻኒሒትና ብዙሓት ነገራት ከም ዓቕመይ ክገብረላ ፈቲናየ ብጣዕሚ ጽቡቕ ዘበናዊ ካፌ ከፊተላ መኪና እውን ገዚኤላየ ቀስ ብቐስ ሓሳብና ዓብዩ ፍቕርና ጸኒዑ ዝበለጸ ርሑቕ ሓሳብና ብሓደ ናይ ምንባር ሕልምና ብሓደ ንኽንኾን ንኽንምርዖ ሓሰብና እወ ንምርዖ ምሳኻ ተመርኤ ቆልዑት ወሊድና ብሓደ ክንነብር ኣይተርእካን ካብዚ ንላዕሊ እንታይ ዘሕጉስ ነገር ይህሉ ክትብል ዝበለጸ ኣበረታትዐትኒ ኣነ እውን ኣብዛ ምድሪ ብጣዕሚ ሕጉስ ሰብ ከም ዝኾንኩ ኣሚነ ክትርአ ትስስዐላ ተሓቒፋ ትናፍቕ ናይ ዘለዓለመይ ንምግባር ዝግጅት ተጀመረ ኩሉ ቤተሰብ ትኹነታት ፈለጠ ሽማግለ ተለኣኸ ቤተሰባ ፈቐዱ ናይ መርዓና መዓልቲ እውን ተቖረጸ መርዓና ኣብ ሆቴል ንኽኾን ንቐጻሊ መስከረም ክፍሊት ተፈጺሙ ትቦታ ተተሓዘ ነቲ ዲኮር ነቲ ናይ ሙዚቃ ባንዲ ንጠቕላላ ዝግጅት ኩሉ ክፍሊት ተራ ብተራ እናኸፈልና ትዝግጅት ተገበረ እሱ ጥራሕ ዘይኮነ ናይ ዳይመንድ ቀለበት ካብ ካሊእ ዓዲ ብፍሉይ ኩነታት ተገዚኡ ክመጽእ ተገበረ ናይ ፎቶን ቪድዮን ቅድመ ኩነታት ተማልአ ብዝሓለፉ ሰሙን ድማ ናይ መርዓ መጸውዒ ካርዲ ዝመረጽናዮ ዲዛይን ተሰሪሑ ብተፈለየ መልክዕ መጸ ኣርኪ መርዑት ቅድሚ ዝግጅቶም ካብ ዝጅምሩ መዓልትታት ኣቑፀሩ ቤተሰበይ ድማ ኣብ ሓዳር ውሽጢ ንምንባር ንነብሰይ ናብ ሓዳር ምስ ወሰድኩ ካብ ምንም ንላዕሊ ሕጉሳት ኮኑ ብፍላይ ትምኒት ኣደይ ንዓይ ኣብዚ መዓልቲ ምርኣይ እዩ ነይሩ ድሌታ እሞ ኣብ ገጻ ናይ ሓጓስ ሰሓቕ ምስ ረኣኹ ብጣዕሚ ተሓጒሰ ኣነ ንሳን ብዙሓት ጉያ ብዙሓት ዝግጅት ናይ መርዑትን ኣርኪ መርዑትን ዘድሊ ነገራት ኩሉ ተዘጋጅዩ ንዝሓለፉ 10 መዓልትታት ተጓዓዝና ሕዚ ግና ዘይሓሰብክዎ ዘይተጸበኽዎ ነገር ተፈጠረ ሃንደበት ስልክ ተደወለለይ ማይ ላቭ ይብል ወይ ፍቕረይ ምስ በልክዋ ይቕሬታ በዚ ሕዚ ብሓደ ክንቅጽል ኣይንኽእልን ክትብል ብድፍረት ነገረትኒ ንምንታይ ክብል ዓውበልኩ በቃ ኣይኾነን ኢላ ተስልኪ ኣጸወቶ መሊሰ ተደወልኩ ኣይተልዕልን ገዝኣ ተኸድኩውን ስኢነያ ንቤተሰባ ተተዛረብክዎም ገጽ ከልኡኒ ተተፈጠረ ኩሉ ምእማን ኣብዩኒ መጀመርታ ቀልዲ መሲሉኒ ነይሩ ድሕር ግና ሓቂ ምዃኑ ፈሊጠ
ንኹነታት ንምፅራይ ቀትርን ለይትን ፅዒረ ኣብ መወዳእታ ኣብ ተሓቂ በፂሐ ናይ መጀመርታ ኣፍቃሪኣ ተፍቅሮያ ግና ንሱ ኣይደልየክን ኢሉ ኣባሪርዋ ነይሩ በዚ ማእኸል ምሳይ ተፋለጠት ኣብዚ ንተበደለቶ ካሕሳ ንፍቕራ መልሲ ምርካባ እናነበዐት ነገረትኒ ኣነ እውን ኣሚነያ ብሂወት ክወሃቡ ዝከኣሉ ፍቕርታት ኩሉ ተሃረፍኩ ሂበያ በዚ ማእኸል ናይ ቀደም ኣፍቃሪኣ ተመሊሱ መፀ ክትምርዖ ምዃና ስለ ዝፈለጠ ተጣዒሰየ ክኽሕሰኪ ቤተሰብክ እውን ክኽሕስ ኢሉ ቤተሰብ ኣእሚኑ ዘበናዊ ገዛ ገዚኡ ነታ ቆልዓ ትዘድሊ ነገር ገይሩ ናተይ ሕልምን ፍቕርን ናይ ወላዲተይ ተስፋን ናይ ቤተሰበይ ትምኒትን ናብ ገደል ኣተወ ነዚ ዝግጅት ዝደኸመን ዝለፍዐን ዘመድን ፈታውን ኩሉ እዚ ነገር ምስ ሰምዐ ታይ ክብለኒ ይኾን ክብል ተጨኒቐ ልዕሊኡ ሰብ ካብ ዝብለኒ ንላዕሊ ድማ ኣነ ንነብሰይ ደርቤ ዝሓስቦም ነገራት ኩሉ ትኽክል ኣይኮኑን ንብዓተይ እናፈሰሰ ምቁራፅ ዓብዩኒ ሓዘነይ በዚ ሕዚ ጓል ኣንስተይቲ ኣይኣምንን ክብል ኣገዲዱኒ ሰብ ኮይነ ጠጠው ከም ዝብል ንባዕሉ ምእማን ዓብዩኒ ናይ ውሽጠይ ምስባር ናይ ሓዘነይ ፀግዒ ዘይጠፍእ ናይ ህይወተይ በሰላ ብዙሕ ጎደአኒ ድቃስ ዓብዩኒ ሓደ ሓደ ግዜ ተበቀላ ዝብል ስምዒት ይመፀኒ ሓደ ሓደ ግዜ ድማ ንነብሰይ ናብ ዘየድሊ ነገር ከምርሕ ይገብረኒ ኩሉ ነገር ምስ ጨነቐኒ ሓሳብኩም ደልየለኹ በጃኹም ንዝተጨነቕ ኩሉ ሓሳበይ ሓሳብኩም ኣካፍሉኒ ሰላም ተኸታተልቲ ማይኪ ሚድያ ንሎማዓንቲ ሒዘልኩም ቀሪበ ዝነበርኩን ነዚ መስል ነይሩ ኣብዚ ቻናል ሓሳብ ርእቶ እንተዳሃሊኩም ኣብ ናይ ኮመንት መፅሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም ነዚ ቻናል ሓደሽቲ እንድሕር ዳ ኮይንኩም ሳብስክራይብ ገይርዎ ይቐኒለይ ተሳሰናዩ ንዓኹም ኣብ ቻናለይ ሓሳብ ርእቶ እንተዳሃሊኩም ኣብ ናይ ኮመንት መፅሓፍ ቦታ ክትገድፉለይ ትኽእሉ ኢኹም ነዚ ቻናል ሓደሽቲ እንድሕር ዳ ኮይንኩም ሳብስክራይብ ገይርዎ እንተዳ ፈቲኹሞ ላይክ ሼር ግበርዎ